እዞም ናይ አብይ አሕመድ ናይ አፍ ደገ ምንጻፍ እንተ ዘይኮንና ኢሎም ዝቀዳዶም ዘለው ውሕዳት ኣሕዋትና ነዚኦም ዘለና መልእኽቲ ግዘ መተዓዛዘቢ እዩ ንዝሓልፍ ግዘ ዘይሓልፍ ሕሳር ስራሕ ኣይትስርሑ ናይ አብይ አሕመድ ፈረስን ጋርን ኮይንኩም ህዝቢ ትግራይን ህዝቢ አምሓራን ንምግጫው ኣይትድከሙ ውቃበ 4 ኪሎ ንምርዋይ ተባሂሉ ሰላም እናወልኩም ውግእ ንህዝቢ ትግራይ ኣይተዋልዱ ክብል ይደሊ ዝኸበርካ ጅግና ህዝቢ ትግራይ ሳላ ናይ ሰላም ናይ ስኒትን ናይ ምሕዝነትን ጽምዶ ዝፈጠርካ ክባን ዕጽዋን በውሕልናኻ ሰይርካ ኢኻ ብልጽግና ቅድሚ ሕዚ 2-3 ግዜ ውግእ ክኸፍት ትንዕ ኢልኳ እዩ ነገር ግን ሳላ ምሕዝነት ዝፈጠርካ ንድሕሪ ተመሊሱ እዩ ሕዚ እውን ሕሽኪ ኣጽዋርን ሰራዊትን የጸግዕሎ ህዝን ተወሊዕዋ ግና ሹሕ ግንባር ስለትኾኖ እንተወሊዕዋ ናይ ፖለቲካ ዓርሰ ቅትለት እያ ክትከውን እዙ ብዘይካ ውግእ ካሊእ ዘይፈልጥ ኣጽናት ስርዓት ምስ ህዝቢ አምሓራ ኣይንዋጋእን ብምባልና ሕማም ርእሲ ሒዝዎ ኣሎ ምስ ህዝቢ ኤርትራ ተፋጢጥና ይነብርን ስለ ዝበልና ናይ ጎኒ ውግኣት ሒዝዎ ኣሎ ህዝቢ ትግራይ ምስ ኩሎም ጎረባብቱ ሰላምን ስኒትን ብምፍጣሩ ቁርፀት ከብዲ ሒዝዎ ኣሎ ህዝቢ ትግራይ ሎሚ ከም ትማሊ በይንኻ ሰማይ ኣይፈርሰካን እዩ ከመኻ ንሰላም ደው ዝበሉ ናይ ህልውና ሓደጋ ዘለዎም ጎረባብቲ ህዝብታት ኣብ ጎንኻ ኣለዉ ጸገምካ ጸገመይ ዝብሉ ኣሕዋት ህዝብታት ኣብ ቀረባን ኣብ ርሑቕን ኣብ ጎንኻ ኣለዉ ሎሚ ፀሓይካ እናበረቐት እያ ትኸይድ ዘላ እዙ ምስ ሰላም ፈጺሙ ዝተባእሰ ኣጽናት ስርዓት ውዕል ፕሪቶርያ ይኹን ሕገ መንግስቲ እምብለይ ኣይኽብርን በጀት ጠንጠነለይ ኣይህብን ነዳዲ ኣይሰድድን ተፈናቐልቲ ኣይምለሱን ገና ካልኦት እውን ከፈናቐልየ ብቕጽመይ ዝወረርክዎ 40% መሬትኩም ኣይምልስን ኣብታ ዝተረፈት 60% ትግራይ እውን ብሰላም ክትነብሩ ኣይፈቅድን እንደገና ካልኣይ ጆኖሳይድ ክፍጽም ኢሉ ይህንደድ ኣሎ መላእ ህዝቢ ትግራይን ህዝቢ ኢትዮጵያን ማሕበረሰብ ዓለምን ክፈልጦ ዘለዎ መን እዩ ሓድሽ ውግእ ክኸፍት ጋዕገልጦም ዘጓዓዝ ዘሎ ህዝቢ ትግራይ ኣብ ገዙ እዩ ዘሎ ህዝቢ ኤርትራ ኣብ ገዙ እዩ ዘሎ ህዝቢ አምሓራ ኣብ ገዙ እዩ ዘሎ ህዝቢ ዓፋር ህዝቢ ሱዳን ኣብ ገዞም እዮም ዘለዉ ውግእን ወረ ውግእን ኣይደልን ዝብል ዘለዉ ዞም ህዝብታት እዚኣቶም እዮም ብልጽግና እዩ ናብ ገዛና ውግእ ክኸፍት ዝንቀሳቐስ ዘሎ እዙይ ንምኽባስ እግረ መንገደይ ንልሂቃን አምሓራን ንልሂቃን ኤርትራን ብሓፈሻ ንኹሎም ናይ ሰላም ጽምዶ ዝፈጠሩ ህዝብታት ዘርእይዎ ዘለዉ ንቕሓትን ሓድነትን ተወፋይነትን ብሽም ባይቶና ናእዳይ ክገልጸሎም ይደሊ ቅድሚ ሕዚ ዝተጋገናዮ ጌጋታት ይኣኽለና ኢሎም ጓንቲ ናይ አብይ አሕመድ ኮይኖም ንሓዎም ንወገኖም ህዝቢ ትግራይ ብዙሕ በደል ወላ እንተብፅሑ እንተይረፈደ ህዝቢ እውን ናይ ሕሉፍ ይኣኽለና ምባሎም ናይ ጥንተት ሓይሊ መሳርሒ ኣይንኾንን ኢሎም ሓፍ ዝበለ ዝበረኸ ንቕሓት ሒዞም ምስ ህዝብና ናይ ሰላም ጽምዶ ብምፍጣሮም ናእዳይ ክገልጽ ይደሊ እቲ ሓድሽ ውግእ ሓድሽ ኩናት ክውልዕ ዓምባኽ ሰራዊቱ ዘጸግዕ ዘሎ ሰብኣይ ግና ክትሞታ ግዲ ደሊኽን ፈሲ ኣብዚሕኽን ዝብል መልእኽተይ ከመሓላልፈሉ ደሊ ዝኸበርካ ህዝቢ ትግራይ መዋፀቕኻ ሓድነትካ ስጢምካ ኩሎም ናይ ሓሳብ ፍልያትካ ብሕደር ኣጽኒሕኻ ዓድኻን ሪምካን ብስምረት ክትሕሉ ይላቦ ምስ ኩሎም ናይ ህልውና ሓደጋ ዘለዎም ህዝብታት ሰሚርካ ተዋዲድካ ናይ ሰላም ጽምዶ ብምፍጣር ውግእ ክተትርፍ እምብንተ ኢሉ ከዓ እታ ውግእ ሓጻርን ኣብ ምድሪ ቤቱን ተጀሚራ ኣብ ምድሪ ቤቱ ክትውዳእ ምስ ካልኦት መሓዙት ህዝብታት ክትዋደድ
بشنبايتنا ጻውዒታ يقرب ናይ ዘመናት ዕንክሊል ከምኡውን ናይ ዘመናት ዕንክሊል ንሓንሳብን ንሓዋርን ዕልባት ክረክብ በብ20 ዓመቱ ወይ በብ30 ዓመቱ ዘጋጥመካ ኩናት ዘየላጢ ውሳነ ክትወሉ ናብ ስልጣንኻ ክትምለስ ሽኻልካ ካብ አዲስ አበባ ናብ ሕምብርቲ ትግራይና ናብ አክሱም ክትምልሶ ወርቃዊ ግዜ ስለ ዝኾነ አካል ዝናይዚ ወርቃዊ ታሪኻዊ ቃልሲ ክትከውን ብሽምባይተና ጻውዒትና يقرب ክብርን መጎስን ሰማዕትና ይቀኒየለይ